ብፍቓዱ ገብረስላሰ ተተርጎመት። ምዕራፍ 3፣ ሓጎስን ጓህን። ቶም ስርሑ ፈጺሙ ኣብ ቅድሚ ሓትንኡ ቀረበ። እቲ ህዱእ ኣየር ክረምቲ፣ እቲ ንዕረፍቲ ዘብህግ ህድኣት፣ እቲ ጥዑም ሽታ ናይ ዕምባባታት፣ እቲ ናይ ኣናህብ ምዝንባይ ደሃይ ኣዝዩ ተፈትይዋ ስለ ዝነበረት፣ ኣብቲ ኮፍ መበሊኣ ኣራጢጣ ኮፍ ኢላ ጸንሓቶ። እቲ መረጸና ከይስበራ ኢላ ኣብ ልዕሊ እቲ ሰያብ ርእሳ ክብ ኣቢላ ሰቒላቶ ነበረት። ቶም ናብኣ ምስ መጸ፣ ኣብ ካልእ ትጽውት ውዒሉ ነቲ ዝኣዘዘቶ ከይፈጸመ ዝመጸ ኮይኑ ስለ ዝተሰምዓ፣ በቲ ደፊሩ ኣብ ቅድሚኣ ደው ምባሉ ገረማ። "ሓትኖይ፣ ሕጂ ኸ ክጻወት ዶ ክኸይድ?" "ከይወዳእካዮ ዲኻ ክትጻወት? ቅድም ዘይትውድእ?" "ቀደም ወዲአየ። እንታይ መስለኪ? ኣይትሓሱ ቶም። ኣነ ዝሕሱ ቆልዓ ኣይፈቱን እየ። ሓቀየ። እንታይ ኮንኪ ዘይትኣምንኒ? ወዲአዮ እንዶ እብለኪ ኣለኹን።" ሓትንኡ ፖሊ ምእማን ስለ ዝሰኣነቶ፣ እቲ ዝብሎ ዘሎ ሓቂ ምዃኑ ከተረጋግጽ ንደገ ወጸት። ርብዒ ናይቲ ሓጹር ተለቕሊቑ ጸኒሕዋ እንተዝኸውን እውን ብመንፈዓቱ ምተሓጎሰት ነይራ። ኩሉ እቲ ሓጹር ተለቕሊቑ፣ ተለቕሊቑ ጥራሕ ዘይኮነ ድማ ብስርዓትን ብጥንቃቐን ክልተ ሰለስተ ግዜ ተደጋጊሙ ምስ ጸንሓ ኣዝያ ተገረመት። "ዘገርም እዩ። ክትፈቱ ከለኻስ እምበኣር ጽቡቕ ክትሰርሕ ትኽእል ኢኻ። ኣነ ደኣ ሃካይ ገይረ እንድየ ዝቖጽረካ ነይረ። ንፉዕ፣ ኣገናዕ ዝወደይ። ሕጂ ክትጻወት ክትከይድ ኢኻ" እናበለት በቲ ዝፈጸሞ ስራሕ ኣዝያ እናተሓጎሰት ሒዛቶ ናብቲ ከብሒ ከይዳ ሓንቲ ዝበለጸት ቱፋሕ ካብኡ ኣውጺኣ መንጢያ ገደፈቶ። በዚ ተሓጒሱ ኣብቲ ቦታ ኣታኽልቲ ክዕንድር ከሎ ሲድ ቅልቅል ምስ በለ ሓመድ ሕፍስ ኣቢሉ ገሲሙ ሓደጎ። ክሳዕ ሓትንኡ መጺኣ እትረድኦ ሽዱሽተ ሸውዓተ እምኒ ዝኸውን ደርብዩሉ ብሓጹር ዘሊሉ ሃዲሙ ከደ። እቲ መካበብያ ማዕጾ ነበሮ፣ ግናኸ ብኡ ገይሩ ክሃድም ግዜ ኣይነበሮን። ሲድ ብዛዕባ እቲ ጸሊም ፈትሊ ሓስዩ ኣግሪፍዎ ስለ ዝነበረ፣ ሕጂ ከምዚ ገይሩ ስለ ዘሳጎጎ ሕንኡ ዝፈደየ ኮይኑ ተሰምዖ። በቲ ጀፍ ሳቸር ዝቕመጦ ቦታ ክሓልፍ ከሎ ሓንቲ ርእይዋ ዘይፈልጥ ጓል ረኣየ። ንሳ ሓንቲ ተፈታዊት ሰማያዊ ዝዓይና ብጫ ዝጸጉሪ ርእሳ ጽብቕቲ ቆልዓ ነበረት። ቶም ነዚኣ ምስ ረኣየ ነታ ኣሚ ሎረንስ እትበሃል ጓል ፈጺሙ ረስዓ። ደው ኢሉ ንዓኣ ክርእን ከድንቕን ከሎ ንሳ ስርቕ ኣቢላ ጠመተቶ። ንሱ ግና ከም ዘይረኣያ በቲ ዝገብሮ ዘሎ መታን ክትድነቕ ኢልዋ ብዙሕ ነገራት ክገብር ጀመረ። ድሕሪ ነዊሕ ግዜ ከም ዘላን ዘየላን ክርኢ ኢሉ ግልጽ እንተበለ ድሮ እታ ቆልዓ መገዳ ንገዝኣ ገጻ ኣቕኒዓ ክትከይድ ከላ ረኣያ። ናብቲ ሓጹር ናይ ገዝኣ ቀሪቡ ገለ ቁሊሕ እንተበለቶ ኢሉ ተጸበየ። ናብቲ መሳልል በጺሓ ንገዝኣ ክትኣቱ ኢላ ኣእጋራ ከተልዕል ምስ ረኣያ ተስፋ ቆሪጹ ብጓሂ ዝኣክል ኣስተንፈሰ። ብዘይተሓስበ ወያ ንእሽቶ ጓል ሓንቲ ጽገረዳ ዕምባባ ቅንጥብ ኣቢላ ናብኡ ገጻ ደርብያታ ሃዲማ ንገዝኣ ኣተወት እሞ ወዮ ተጸዊጉ ዝነበረ ገጹ ብሓጎስ ዝኣክል በርሀ። ጎዩ ከይዱ ነታ ጽብቕቲ ህያብ ካብ ምድሪ ኣልዒሉ ኣብ ጥቓ ልቡ ዘቐምጣ ዘሎ መሲልዎ ልቢ ኣበይ ከም እትርከብ ዘይፈልጥ ስለ ዝነበረ ኣብ ውሽጢ እቲ ጥቓ ከብዱ ዝርከብ ዝነበረ ጅቡኡ ኣንበራ። ክድረር ከሎ ሓትንኡ ምኽንያቱ ክሳብ ዝጠፍኣ ኣዝዩ ተሓጒሱ ስለ ዝነበረ ሓትንኡ በቲ ንሲድ ዝገበሮ ክፉእ ነገራት ከተዋርዶ ከላ ቁሩብ ከይዓጀቦ ክስሕቕን ከላግጽን ኣምሰየ። ሓትንኡ ኣብ ቅድሚኡ ኮፍ ኢላ ከላ ሽኮር ክሰርቕ ኢሉ ኢዱ ኣሕልፍ ከብል ከሎ ሓትንኡ ስለ ዝረኣየቶ ብማንካ ጌራ ኢዱ ዘበጠቶ። "ኣነ እንተወሰድኩ ትሃርምኒ፣ ሲድ ክወስድ ከሎ ግን ምንም ኣይትሃርምዮን ኢኺ። ንሱስ እምበር ከማኻ ህውከተኛ ኣይኮነን። ብኣኻ ላሕ በልኩ። ሕድግ ኣቢለልካ እንተዝኸይድ ንኹሉ እዚ ሽኮር ቁሒምካ ምወዳእካዮ ኔርካ። ቀጣፊ!" ሲድ እዚ ምስ ሰምዐ ተሓጒሱ ሰሓቐ። ሓትንኡ ገለ ከተምጽእ ኢላ ንውሽጢ ምስ ኣተወት፣ ሲድ ነታ እንዳ ሽኮር ናብኡ ስሒቡ ሽኮር ክቕሕም ክሓስብ ከሎ፣ እታ እንዳ ሽኮር ካብ ኢዱ ሞሊቓ ኣብ ምድሪ ወዲቓ ተሰብረት። ቶም ብግድኡ ካርካር ኢሉ ሰሓቐ። ግናኸ መታን ክሳዕ ሓትንኡ እትመጽእ ስቕ ኢሉ ጸኒሑ፣ ምስ መጸት መን ከም ዝሰበሮ ክነግራ፣ ሲድ ድማ በቲ ዝገበሮ ነገር ክግረፍ ከሎ ክሪኦ ኢሉ ተዳልዩ ክጸንሕ ዝሓሰቦ፣ ከምቲ ዝደለዮ ኮፍ ኢሉ ሃዲኡ ክጽበያ ዝሓሰበ፣ ካብ ሓጎስ እተላዕለ ጸልፋዕፋዕ ክብል ከሎ ከይረኣያ ሓትንኡ ምጽእ ኢላ ኣብ ልዕሊ እቲ እተሰብረ ኣቕሓ ደው በለት። ብሓርቆት ዝኣክል በቲ መረጼና ጌራ ኣተኲራ እናረኣየቶ እኳ ክንሳ፣ "እውይ ሲድ ጠፊኣ" እናበለ ክሓስብ ከሎ፣ ብሃንደበት ብሓንቲ ጽፍዒት ኣብ ምድሪ ክሳዕ ዝወድቕ ኮነ። ኢዳ ኣልዒላ ካልኣይ ክትደግሞ ክትብል ከላ፣ "እንታይ ደኣ ንዓይ ትሃርምኒ? ኣነ መዓስ ሰቢረዮ? ኣይ ሲድ እንድዩ ሰቢርዎ" በላ። ሽዑ ሓትንኡ ፖሊ ሰንቢዳን ተደኒቓን ደው በለት። ቶም ብትካዘ ናብኣ ገጹ ስለ ዝጠመተ ደንጊጻትሉ በቲ ዝገበረቶ ተጣዕሰት። "ወይ ጉድ! ንስኻ እንተዘይኮንካ እውን ንስኻስ የድልየካ እዩ። ኣብ ውሽጢ ከለኹ ክትሰሓሓቡ ክትብሉ ኢኹም ሰቢርኩሞ ዘለኹም።" ሕልናኣ ስለ ዝወቐሳ ከተቀባጥረሉን ብፍቕሪ ክትዛረቦን ሃቀነት። እዚ ግና ጌጋ ኮይኑ ተሰምዓ። እንተ ደኣ ኣቃባጢራትሉ፣ እቲ ዝገበረቶ ነገር ጌጋ ከም ዝኾነ ትገልጽ ከም ዘላ፣ ስለዚ ድማ ኣንጻር እቲ ቅኑዕ መገዲ ትፍጽም ከም ዘላ ኮይኑ ተሰምዓ። ብልባ እናተሳቐየት ገለ ኸይበለት ራሕሪሓቶ ስራሕ ቤታ ክትገብር ከደት። ኣብ ሓደ ኹርናዕ ተኾርሚ ከስቆርቁርን ክቓዝንን ይረአ ነበረ። በዚ ሓትንኡ ናብኡ ብዙሕ ግዜ እናጠመተት ይቕረታ እትልምን ዘላ ትመስል ነበረት። ቶም በተን ዝነብዓ ዘለዋ ኣዒንቱ ገይሩ ዝርኢ እኳ እንተነበረ ምንም ኣይተገደሰላን። ሙማቱ ዝቐረበ ሓትንኡ ኣብ ልዕሊኡ ደው ኢላ ደኒና ይቕረታ እትልምኖ፣ ንሱ ድማ ይቕረ ኸይበለላ ሕቑኡ ናብኣ መሊሱ ናብቲ መንደቕ ገጹ ክጥምት ከሎ ዝመውት ዘሎ ኮይኑ ይስምዖ ነበረ። እዚ ነገር እዚ ሓቂ እንተዝኸውን ስኾን ሓትንኡ ኸመይ ዝበለ ስምዒት ምተሰምዓ ነይሩ? መሊሱ ኣብ ርባ ጥሒሉ ካብኡ ተሰኪሞም ንገዛ ዘምጽእዎ ጸጉር ርእሱ ማይ መሊኡ ጥብጥብ ክብል፣ ኣእዳዉ ነቒጹ ዘርጋሕጋሕ ክብል፣ ልቡ ካብቲ ብርቱዕ ጓሂ ኣዕሪፋ ሞት ወሲድዎ እንተዝርከብ፣ ሓትንኡ ኣብ ልዕሊኡ ወዲቓ ንብዓት ካብ ዓይና ከም ውሕጅ ክውሕዝ ንእግዚኣብሔር መሊሱ ወዳ እንተዝመልሰላ፣ መሊሳ ከም ዘይተጉህዮን ከም ዘይትገርፎን ክትማባጻዕ፣ ግናኸ ንሱ ትንፋሱ ወፅያ ኣብኡ ተጸጢሑ ካብ ኩሉ ስቓዩ ዓሪፉ ዝርከብ ዘሎ ኮይኑ ይስምዖ ነበረ። ከምዚ ኢሉ ክሓስብ ከሎ ሓቂ ኮይኑ ስለ ዝተሰምዖ፣ ኣብ ርእሲ እቲ ዝነበሮ ንብዓት ንብዓት ስለ ዝተወሰኾ፣ እቲ ንብዓት ከም ውሕጅ ካብ ዓይኑ ወፂኡ በፍንጩ ኣቢሉ ኮረር ይብል ነበረ። ጸጸኒሑ እውን ምራቑ ክውሕጥ ይረአ ነበረ። ንጓሂኡ ክሳዕ ክንድዚ ስለ ዘስተማቐሮ ዝኾነ ነገር ከሕጉሶ ኣይከኣለን። ጓል ሓትንኡ ሜሪ ካብቲ ንዕረፍቲ ኸይዳትሉ ዝነበረት ሰሙን ጌራ ስለ ዝተመልሰት፣ መታን ከተረሳስዖ ኢላ እናዘመረትን እናተሓጐሰትን ናብቶም መጸት። ንሱ ግና ተጸሊእዎ እናተጸወገ ከንፈሩ ኣውዲቑ ንደገ ወፀ። ኣዝዩ ጉህዩ ስለ ዝነበረ መታን በይኑ ክኸውን ኢሉ ካብቲ ኣዕሩኹ ዝርከቡሉ ቦታ ኣሪሕቑ ኸደ። ብማዕዶ ሓንቲ ጸፋሕ ጃልባ ምስ ረኣየ ካብቲ ዘለዎ ስቓይ መታን ክዕርፍ ኣብቲ ርባ ክጥሕል እናተመነየ ኣብታ ጃልባ ተሰቒሉ ነቲ ገፊሕ ርባ እናረኣየ ይኸይድ ነበረ። ድሕሪ ነዊሕ ግዜ ቶም ገዝኡ ተመሊሱ ክድቅስ ኢሉ ክዳውንቱ ከውፅእ ከሎ ሲድ ተበራበረ። ግናኸ ገጽ ቶም ምስ ረኣዮ ጌና ኾርዩ ስለ ዝነበረ ምናልባት ገለ እንተተዛረቦ መዓት ከየምጽኣሉ ስለ ዝፈርሐ ከም ዘይሰምዖ ኣጽቂጡ ደቀሰ። ቶም ጸሎት ከይገበረ ናብ ዓራቱ ኣትዩ ስለ ዝደቀሰ ሲድ ነዚ ክፉእ ጠባይ እዚ ኣብ ደብተሩ ኣመልኪቱ ደቀሰ። ምዕራፍ 4፣ ሕማም ቶም። ቶም ሶዌር ኩሉ ግዜ ሰኑይ ንግሆ ክትከውን ከላ ይዕዘምዘም ነበረ። ምኽንያት መዕዘምዘሚኡ ድማ እታ ናብ ቤት ትምህርቲ ኸይዱ ምሉእ መዓልቲ ዝሳቐየላ መጀመርታ ዕለት ናይ ሰሙን ስለ ዝነበረት እያ። ኣብ ዓራቱ በጢሉ ሎሚ ሓሚመ እንተዝውዕል መሓሸን ነይሩ እናበለ መታን ካብ ቤት ትምህርቲ ዘብኩሮ ሕማም ክረክብ ኢሉ ብዙሕ ዝዓይነቱ ሕማማት ይሓስብ ነበረ። ቅድም ከብዱ ክቕረጽ ፈተነ፣ ግናኸ ምቕራጽ ሰኣነ። ድሓር ሓንቲ ክትጎርፍ ዝቐረበት ስኒ ስለ ዝነበረቶ ንኣ ምኽንያት ገይሩ ክቕንዞ ደለየ። ግናኸ ስኒ ሓሚመ ኢሉ ንሓትንኡ እንተነጊርዋ ሓትንኡ ብዘይ ምሕረት ስኑ ከም እተጉርፎ፣ ስለዚ ዝኸፍአ ቃንዛ ከም ዘምጽእ ሓሰበ። ኣብ መወዳእታ ቅሩብ እዋን ይገብር ሓደ ሰብ ደሙ ስለ ዝተመረዘ ሓኪም ንሰለስተ ሰሙን ዝኸውን ካብ ዓራት ከይተንስአ ክድቅስ ከም ዝኣዘዘሉ ስለ ዝዘከረ ነታ ተዓንቂፍዋ ዝነበረ ዳርጋ ኣብ ምቑራጽ በጺሓ ዝነበረት ኣጻብዕቱ ካብ ውሽጢ ኸቦርታ ኣውፂኡ መታን ሓትንኡ ክትሰምዖ ዓው ኢሉ ክቕንዞ ጀመረ። ሲድ ጌና ደቂሱ ይሕርንቕ ነበረ። ስለዚ ቶም ሲድ መታን ክሰምዖ ኢሉ ብርቱዕ ቃንዛ ከም ዘለዎ ከምስል እናተቐንዘወ ዓው ኢሉ ይግዕር ነበረ። ሲድ ክሰምዖ ኣይከኣለን። ቶም ብምሉእ ሓይሉ ኣበርቲዑ የተንፍስ ነበረ። በቲ ምስትንፋስ ስለ ዝደኸመ ሓንሳብ ኣዕሪፉ ከም ብሓድሽ ኮፍ ኢሉ ክግዕር ጀመረ። ሲድ ምስማዕ ኣበዮ። ቶም ሲድ ስለ ዘይሰምዖ ሓሪቑ "ሲድ፣ ኣታ ሲድ" እናበለ ናብኡ ቀሪቡ ነቕኒቑ ነቓኒቑ ንሲድ ኣበራበሮ። ሲድ ከም ዝተበራበረ ምስ ረኣየ መታን ንዕኡ ክእምን ከም ብሓድሽ ቃንዝኡ ቀጸለ። ሲድ እናንበሃቖን እናተመጣልዐን ናብ ቶም ገጹ ጠመተ። ቶም ቃንዝኡ ቀጸለ። "ቶም፣ ቶም!" ቶም ከይመለሰ ቃንዝኡ ቀጸለ። "እንታይ ኮንካ ኢኻ ቶም?" እናበለ ሲድ ናብኡ ቀሪቡ ክነቕንቖን ገጹ ክሪኦን ጀመረ። "እውይ፣ ግደፍ ሲድ፣ ትጎድኣኒ ኣለኻ። እንታይ ከ? እንታይ ግዲኻ ኾንካ? ንሓትነይ ዶ ክጽዋዕ? ደሓን ኣይትጸዋዕያ፣ ንሓደ እኳ ኣይትጸውዕ። ቀልጢፉ ይገድፈኒ ይኸውን እዩ። ሃይ፣ ክጽዋዕ እየ፣ ከምኡ ጌርካ ኣይትጨድር። መኣስ እዩ ጀሚርካ? ነዊሕ ገይረ። ሃይ፣ ኣይትነቕንቐኒ ሲድ፣ ትንፋሰይ ክትወፅእ ደልያ ኣላ። ሃይ፣ ሃይ፣ ቅድም ደኣ ዘይተተንስኣኒ፣ እስከ ቁሩብ ዓቕሊ ግበር። ንስኻ ክትሳቐ ከለኻ ኣነ ምሳኻ ጭነቕ ኣለኹ። ከመይ እዩ ዝገብረካ ዘሎ? ኩሉ ዝበደልካኒ ይቕረ ኢለልካ ኣለኹ ሲድ። ሃይ፣ ኩሉ ዝገበርካኒ ምንም ኣይዝክሮን እየ። ምስ ሞትኩ ከምኡ ትበልቶም ኣይትመውትን ኢኻ። ምናልባት ንኹሎም ይቕረ ከም ዝበልኩሎም ንገሮም ኢኻ ሲድ። ሃይ፣ እቲ ናይ መስኮት ዕንጨይትን እቲ ሓንቲ ዝዓይና ድመይን ነታ መጽያ ዘላ ሓዳስ ጓል ሂብካ። ሲድ ክሳዕ ዘረብኡ ዝውዳእ ኣይተጸበዮን። ክዳኑ ልዒሉ ቀልጢፉ ተኸዲኑ እናጎየየ ኸደ። ቶም ከምዚ ክገብር ከሎ ነቲ ቃንዝኡ ናይ ብሓቂ የምስሎ ስለ ዝነበረ ንሲድ ጥራሕ ዘይኮነስ ንዕኡ እውን ሓቂ ኮይኑ ተሰምዖ። ሲድ ታሕቲ ወሪዱ ሓትኖይ ቶም ክመውት ደልዩ ኣበርቲዑ ይቑን ዘሎ፣ ንዕጎይ ክረኣዮ እናበለ ብሃወኽ ጸዋዓ። ክመውት ደልዩ? እወ፣ ቀልጥፊ ደኣ ከይመውት ቶሎ። ዘይእመን ነገር ኢላ ሽሕ እኳ እንተዘይኣመነት ብፍርሂ ገጻ ጸለሎ መሲሉ ከንፈራ ፈጥፈጥ እናበለ ንላዕሊ ደየበት። ሲድን መርን ደድሕሪኣ ሰዓቡ። ኣብቲ ዓራት ቀሪባ እንታይ ኮንካ ቶም ኢላ ሓተተቶ። ሓትነይ ክስታየ እይ። ኧረ እንታይ ኻ ኮንካ? እስከ ንገረኒ ብርሃነይ። ሓትነይ እዛ ዓባይ ዓባይቶ ናይ እግረይ እንድያ ሞይታ። ወይ ኣረጊት ሰበይቲ እዚ ምስ ሰምዐት ብስሓቅ ክትመውት ኢላ እናሰሓቐት ኣብቲ ኩርሲ ኮፍ በለት። መሊሱ ብኽያት ስለ ዝመጻ ሰሓቕን ብኽያትን ኮይና ተረፈት። ቁሩብ ምስ ሰሓቐትን ምስ በኸየትን ኣንታ ቶም እንታይ ገይረካ እየ ከምዚ ገይርካ ትሰንብደኒ? እስከ ረኣናልካ በል። ትትንስእ እንተኾንካ ሰላሕ ኢልካ ተንስእ። ብዝተረፈስ እዚ ሃተውተው ክሰምዕ ኣይደልን እየ በለቶ። እዚ ምስ ሰምዐ ብኡ ንብኡ ቃንዝኡ ገደፎ። ምቕንዛው ገዲፉ በቲ ዝገበሮ ሓፈረ። ሓትነይ እግረይ ፈጺማ ዝሞተት ኮይና ተሰሚዓትኒ ስለ ዝነበረት ስነይ እኳ ዘቐንዝወኒ እንተነበረ ንሱ ቃንዛ ኮይኑ ይተሰምዓንን። ስንኻ? ስንኻ ኸ እንታይ ኮይኑ? ሓንቲ ካብአን ነቀይ ነቀይ ትብል ስለ ዘላ ተቐንዝወኒ ኣላ። ጀመርካ ኸ? እስከ ስቕ በል፣ ክፈቶ ተኣፍካ። እወ፣ ስንኻ ክትጎርፍ ደልያ ኣላ። እሞ ኸ ብኣኣ ክትመውት ዶ መሲልካ እዩ? ሜሪ፣ እስከ ሓንቲ ንእሽቶ ፈትልን ሓንቲ ስባር ጓህርን ኣምጽለይ ኢኺ። በጃኻ ሓትኖይ ኣይተጉርፍያ፣ ኣይትሕመንን እያ ዘላ። ካብ ቤት ትምህርቲ ድማ ኣየብኩርን እየ። ከተብኩር ኣይትደልን? እዚ ኩሉ ክትግዕርን ክትቅንዘውን ዘርፈድካ እምበኣር መታን ካብ ቤት ትምህርቲ ከተብኩር ኢልካ ኢኻ። ካብ ቤት ትምህርቲ ቦኺርካ ኸ ናበይ ክትከይድ ኢኻ ሓሲብካ ነርካ? ዓሳ ግፍፍ ክትውዕል ዶ ኢኻ ሓሲብካ ነርካ? ኣየ ቶም፣ ኣነስ ክሳዕ ክንድዚ እናፍቀርኩኻ ክነሰይሲ ስለምንታይ ኢኻ ንስኻ ብጓሂ ክትቀትለኒ ትደሊ ዘለኻ? እረ እንታይ ዝገበርኩ ሰብ እየ? እቲ ዝኣዘዘቶ ምስ መጸ ነቲ ፈትሊ ብሓደ ወገኑ ኣብ ስኒ ቶም ኣሲራ፣ ነቲ ሓደ ወገኑ ኸ ኣብቲ ዓራት ኣሲራ፣ ነቲ ጓህሪ ኣብ ጥቓ ገጽ እቲ ቆልዓ ኣቕረበቶ። በዚ ኸምዚ ስኒ ቶም ኣብቲ ዓራት ጠልጠል ኢላ ተረፈት። ስቓዩ ዘበለ ኩሉ ምስ ተወድአ ቶም ቆሪሱ ናብ ቤት ትምህርቲ ክኸይድ ከሎ በታ ሸራፍ ስኑ ገይሩ ብቐሊል መንገዲ ጺቕ እናበለ ጡፍጣፍ ዘውፅእ ስለ ዝነበረ ኩላቶም እቶም ዝረኣይዎ ቆልዑ ነታ ሸራፍ ስኑ ቀንኡሉ። ኣብ መንገዱ እቲ ሃክልበሪ ፊን ዝበሃል ክፉእ ንብረት ዝነበሮ ወዲ ሓደ ስኽረም ሰብኣይ ተጓነፎ። ሃክልበሪ ሓደ ስራሕ ዘይፈቱ፣ ሕጊ ዘይፈልጥ፣ ሕማቕ ኣተዓባብያ ዝዓበየ ኣዝዩ ክፉእ ቆልዓ እዩ ዝነበረ። ምስናይ እዚ ኩሉ ግና ኩላቶም ቆልዑ ኣዝዮም ዘምልኽዎ ስለ ዝነበሩ እቲ ናቱ ንብረት ኣዝዩ ጽቡቕ ኮይኑ ዝስምዖም ስለ ዝነበረ ከምኡ ክኾኑ ይጋደሉ ነበሩ። ስለዚ ኩለን እተን ኣደታት ናይታ ዓዲ እቲኣ ንሃክልበሪ ኣዝየን ይጸልኦ ነበራ። ቶም ካብቶም እርኑባት ተባሂሎም ዝስመዩ ቆልዑ እኳ ክንሱ በቲ ነጻ ዝኾነ ንብረት ሃክልበሪ ይቐንእ ነበረ። ምስኡ ከይከይድ ግና ፈጺሙ ተኸልኪሉ ነበረ። ስሕት ኢሉ ክረኽቦ ከሎ ነቲ እተኣዘዞ እዝን ማዕዳን ረሲዑ ምስኡ ይጻወት ነበረ። ሃክልበሪ ኩሉ ግዜ እተበጃጀገ ክዳውንቲ ይኽደን ነበረ። ናብ ዝደለዮ ቦታ ብዝደለዮ እዋን ይኸይድን ይመጽእን። ብግዜ ሙቐት ኣብ ዝኾነ ክፉት ቦታ ደቂሱ ይሓድር። ክዘንብ ከሎ ኣብ ውሽጢ ሓንቲ በርሚል ይዕቅል። ናብ ቤት ትምህርቲ ይኹን ወይስ ናብ ቤተ ክርስቲያን ፈጺሙ ኸይዱ ይፈልጥን። ንዓበይቲ ሰባት ኣየኽብር፣ ኣይእዘዝ፣ ስዲ ዝኾነ ቆልዓ ነበረ። እናሓንሳብ ኣብቲ ሩባ ኸይዱ ክፍተዎ ከሎ ይሕምብስ፣ ክጽልኦ ከሎ ድማ ዓሳ ይገፍፍ ነበረ። ደንጒኻ ወይ ቀልጢፍካ ዝብል ሰብ ኣይነበሮን። ምስ ዝረኸበ ይባስ። ኣብ ሓደ ቦታ ኮፍ ምስ በለ ብሃኬት ዝኣክል ኣብኡ ይውዕል ነበረ። ብግዜ ሙቐት ንሱ እቲ ቀዳማይ ሳእኑ ኣውፂኡ ጥራሕ እግሩ ዝኸይድ ቆልዓ ነበረ። ብግዜ ቁሪ ድማ ንሱ እቲ መወዳእታ ሳእኑ ዝገብር ቆልዓ ነበረ። ክዳኑ ክሓጽብ ወይ ጽሩይ ክኽደን ኢሉ ምንም ሓሲቡ ይፈልጥን። ኣዝዩ መሓል እዩ ዝነበረ እሞ ክምሕል ከሎ ኩሉ ሰብ ይኣምኖ ነበረ። እዚ ኩሉ ልምዲ እዚ ስለ ዝነበሮ ኩሎም እቶም ኣብ ቅዱስ ፒተርስበርግ ዝርከቡ ዝነበሩ ቆልዑ እዚ ወዲ እዚ እቲ ዝበቅዕ ብሓጎስ ክነብር ዝኽእል ነገራት ጨቢጡ ከም ዘሎ ኮይኑ ይስምዖም ነበረ። ሰላም ሃክልበሪ፣ እንታይ ደኣ ኢኻ ሒዝካ? ሰላም ቶም፣ ዝሞተት ድሙ ተደርብያ ጸኒሓትኒ፣ ሒዘያ ኸይዳ ኣለኹ። እስከ ርእየኒ፣ እንታይ ደኣ እያ ዝነቐጸት እትመስል? እንታይ ከ ክትገብረልካ? ዶስ ዝሞተት ድሙ ገለ ጥቕሚ ኣለዋ እዩ? ከመይ ደኣ? ፈውሲ ጡብ ኣድጊ እያ ኢሎማ። ክላእ፣ ከመይ ጌራ ተሕውዮ? ሰሚዕካ ኣይትፈልጥን? ፍርቂ ለይቲ ክኸውን ከሎ ነታ ድሙ ሒዝካያ ኣብ ሓንቲ ክፉእ ሰብ እተቐብረላ መቓብር ትኸይድ። በዚ እዋን እዚ ኣብቲ መቓብር ክልተ ሰለስተ ዝኾኑ ሰይጣውንቲ ይመጹ። መቸም ሰይጣውንቲ ኣይረኣዩን እዮም። ጥራሕ ደሃይ ንፋስ ወይ ንሓድሕዶም ክዛረቡ ኢኻ ትሰምዕ። ምስቲ ምዉት ክዛረቡ ምስ ጀመሩ ነታ ምዉት ድሙ ናብኣቶም ገጽካ ትድርብያ እሞ ሰይጣን ነቲ ሰብ ጉየዮ፣ ድሙ ነቲ ሰይጣን ጉየዮ፣ ጡብ ኣድጊ ነታ ድሙ ጉየያ፣ ድሕሪ ሕጂ ክርእየኩም ኣይደልን እየ ትብል እሞ ካብኡ ንኔው ጡብ ኣድጊ ዝበሃል ፈጺሙ ኣይቀርበካን እዩ። ሓቅኻ ዶ ኢኻ? እዚ ኣባ ግርም፣ ቅድሚ ሕጂ ከምኡ ጌርካ ትፈልጥ ሃክ? ምፍታንስ ፈቲነ ኣይፈልጥን፣ ግናኸ ኣደይ ሆፕኪንስ ከምኡ ከም ዝግበር ኣጸቢቓ ዘንትያትለይ ነይራ። ንሳ ደኣ ጠንቋሊት እንዶያ? ንሳ ዝበለቶስ ሓቂ እዩ ዝኸውን። መዓስ ኢኻ ሒዝካያ ትኸይድ ሃክ? ሎም ምሸት፣ ምናልባት እቶም ሰይጣውንቲ ሎም ምሸት እዮም ናብ ሆርስ ዊልያምስ ዝመጹ ዝኾኑ። መዓስ ግዲ እዩ ተቐቢሩ? ንሱ ደኣ ቀዳም እንድዩ እተቐብረ። ክሳዕ ሎሚ ከይመጽዎ ኸመይ ኢሎም ይጸንሑ? ሓንቲ እባ ኣይትፈልጥን ኢኻ። ከመይ ገይሮም ቅድሚ ፍርቂ ለይቲ ይመጽዎ? ደሓር ድማ ሰንበት እዩ ነይሩ። ንዓይ ከም ዝመስለኒ ሰይጣውንቲ ብግዜ ሰንበት ምንም ኣይዛወሩን እዮም። ሰንበት ኣይዛወሩን? ሰሚዐዮ ኣይፈልጥን። ትኸይድ እንተኾንካ እምበኣር ምሳኻ ክኸይድ። ሕራይ ዶ? ከይትፈርህ ደኣ እምበር ኣነስ እማልኣካ። እንታይ ኮይነ ዝፈርህ ደኣ? ፍርሃት ትመስክር። ኣናቕዋ ድሙ ዶ ነቂውካ ትኽእል ኢኻ? ትኽእሎ እንተኾንካ ኣብ ገዛና መጺኻ ኛው እንተበልካ ክመጸካ እየ። እወ ክእሎ። ኣነ ኛው ምስ በልኩ እንተ ደኣ ሰሚዕካኒ ኛው ኢልካ መልሰለይ ኢኻ። ከይትድንጉየኒ ግና። ብቐዳማይ ክጽውዓካ ኢለ ናባኻ መጽየ ኛው እንተበልኩ እንዳ ሃይዝ እዛ ድሙ እዚኣ ላሕ ኣቢላትና እናበሉ ድሙ መሲልዎም ዘሎ ኣእማን ሰንድዮምለይ። ኣነ ድማ ኣይትንገር ደኣ እምበር ኣእማን ሰንድየሎም ሃዲመ ኸድኩ። ሽዑ ኛው ኢለ ዘይመለስኩልካ እኮ ሓትነይ ምሳይ ስለ ዝነበረት እያ። ሕጂ ግና ግዲ የብልካን። ኣይትፍራሕ፣ ቀልጢፈ ክምልሰልካ እየ። ከምዚ ተባሂሎም እቶም ክልተ ቆልዑ ናብ ዘዝደለይዎ ቦታ ኸዱ። ኣብ ቤት ትምህርቱ ምስ በጽሐ ቶም ብግዜኡ ከም ዝመጸ ተቢዑ ትኽ ኢሉ ናብታ ንእሽቶ ክፍሊ ቤት ትምህርቱ ኣተወ። እቲ መምህር ነቶም ተምሃሮ ክምልከት ደኒኑ ጸኒሑ ቁሩብ ደሃይ ምስ ሰምዐ ግልጽ እንተበለ ቶም ክኣቱ ከሎ ስለ ዝረኣዮ ቶም ሶዌር ኢሉ ዓው ኢሉ ጸውዖ። እቲ መምህር ብምሉእ ስሙ ክጽውዖ ከሎ ምስ ሰምዐ ቶም ብርቱዕ መቕጻዕቲ ከም ዝስዕቦ ስለ ዝፈለጠ ከመይ እቲ መምህር ብምሉእ ስሞም ገይሩ ክጽውዖም ከሎ ነገሮም ከም ዝደለዮም ይገልጽ ነበረ። ኣቤት እንታይ እዩ ጎይታይ መምህር ንዓብዚ ሎሚ ኸ እንታይ ረኺብካ ኢኻ ዶንጊኻ ዝመጻኻ? ቶም ምኽንያት ምሂዙ ክሕሱ ኢሉ ክሓስብ ከሎ እታ ብጫ ዝጸጉሪ ርእሳ ጓል ኣብቲ ስፍራ ዋልድ ንበይና ኮፍ ኢላ ስለ ዝረኣያ ሃክልበሪ ስለ ዝረኸበኒ ምስኡ ከዕልል ዶንጌ ኢሉ መለሰ። እቲ መምህር ነዚ መልሲ እዚ ክኣምኖ ኣይከኣለን። ኩሎም እቶም ተምሃሮ ቶም ሓቂ ብምዝራቡ ክግረሙን ተጸሊሉ ግድዩ ክብሉ ከለውን እቲ መምህር ናብኡ ገጹ እናቐረበ እንታይ ኢኻ ዝበልካ? እስኪ ድገሞ በሎ። ቶም ዕጅብ ከይበሎ ምስ ሃክልበሪ ክዕልል ጸኒሐ እየ ዝበልኩ እናበለ ነተን ቃላት በብሓደ ኣጽርዩ ስለ ዘውፀን ኩላቶም ኣብኡ ዝነበሩ እንታይ ይብል ከም ዝነበረ ከስተውዕሉ ከኣሉ። ቶም ሶዌር ቅድሚ ሕጂ ከምዚ ኸማኻ ገይሩ ደፊሩ ብዛዕባ እዚ ነገር እዚ ዝተናዘዘለይ ሰብ ረኺበ ኣይፈልጥን። ሳዕቤኑ እንታይ ከም ዝኾነ ድማ ትፈልጥ ኢኻ። ሕጂ ሰመርመር ዝብል መቕጻዕቲ ክትቅጻዕ ኢኻ። ጁባኻ ኣውጻዮ። እቲ መምህር ነታ በትሪ ንላዕልን ንታሕትን እናንቀሳቐሰ ክሳዕ ዝደክም ገረፎ። ቀጣፊ፣ ኪድ ሕጂ ብጥቓ እተን ኣዋልድ ኮፍ በል። እዚ እውን መቕጻዕትኻ እዩ። ኩሎም እቶም ተምሃሮ ክስሕቅዎ ምስ ረኣየ ቶም ብሕፍረት ኣብ ዝኣትዎ ጠፍኦ። እዚ ኩሉ ዝገበረ መታን ነታ ጓል ትብዓቱ ኸርእያ ኢሉ ስለ ዝነበረ ግና ከምቲ ዝደለዮ ስለ ዝኾነሉ በቲ ዕድሉ ብዙሕ ተሓጐሰ። ኣብ ሓደ ጫፍ ናይታ እታ ጓል ኮፍ ኢላታ ዘላ ጠረጴዛ ኸይዱ ኮፍ ምስ በለ እታ ጓል ብኹርዓት ካብኡ ረሓቐት። ቶም መጽሓፍ ከፊቱ ክምልከት ምስ ረኣይዎ ኩሎም ተምሃሮ ናብኡ ምጥማት ገዲፎም ዓው ኢሎም እናድሃዩ መጽናዕቶም ቀጸሉ። እዚ ምስ ፈለጠ ቶም ናብታ ጓል እናሰረቐ ብዙሕ ግዜ ይጥምታ ነበረ። ንሳ ምስ ረኣየቶ ገጻ ኣጸውግ ኣቢላ ርእሳ ጥውይ ኣቢላ ናብ ካልእ ገጻ ተገልበጠት። ጽንሕ ኢላ ግና ተገዲሳ ናብኡ ገጻ ክትጥምት ጀመረት። ንሱ ኣብ ድሕሪ እቲ መጽሓፍ ብጸጋማይ ኢዱ ክውል ኣቢሉ ገለ ነገር ይስእል ነበረ። ቅድም ሸለል ኢላቶ ነይራ። ደሓር ናብኡ ቅርብ ኢላ ኣርእየኒ ግዳ በለቶ። ቶም ብሓበን ነታ በቲ መውፅእ ትኪ ትኪ እተውፅእ ዝነበረት ስእሊ ናይ ሓንቲ ገዛ ረኣያ። ካብኣ ውስድ ኣቢሉ ኣብ ውሽጢ እቲ መካበብያ ናብታ ገዛ ሓደ ዓንዲ ዝመስል ሰብኣይ ሰኣለ። እታ ጓል እዚ ምስ ረኣየት ክንደይ ይጽብቕ፣ ኣነስ ስኢለ ኣይክእልን እየ። ኣይትኽእልን? እንታይ እሞ ኣለዎ? እንተደሊኺ ኣነ ክምህረኪ ክእል እየ። ትምህረኒ? መዓስ? ንምሳሕ ምስ ወጻና ሽዑ ክምህረኪ እየ። በል ከይትጠልም ክጽበየካ እየ። መን እዩ ስምኪ? ቤኪ ሳቸር። ንስኻ ኸ መን እዩ ስምካ? እፈልጦ እየ። መምህር ቶማስ ሶዌር ኢሎም ዶ እዮም ዝጸውዑኻ? ክሃርሙኒ ክሓስቡ ከለዉ ጥራሕ እዮም ከምኡ ኢሎም ዝጽውዑኒ። እቶም ዝፈትዉኒ ግና ቶም ጥራሕ ኢሎም እዮም ዝጽውዑኒ። ንስኺ እውን እንተደሊኺ ቶም ኢልኪ ጸውዕኒ። ሕራይ። ዘረብኡ ከይወድአ ከሎ ሓንቲ መመልከቲቶን ሓንቲ ዓባይ ዓባይቶን ንኣእዛኑ ቆንጥየን ሓፍ ኣበልኦ። ተቖንጥዩ ናብታ ቀንዲ ሰፈሩ ክኸይድ ከሎ ኩሎም እቶም ተምሃሮ ይስሕቅዎ ነበሩ። ድሓር እቲ መምህር ኣብ ቦትኡ ኮፍ ኣቢልዎ ገለ ቁሩብ ደቓይቕ ኣብ ልዕሊኡ ጠጠው ኢሉ ገለ ከይበሎ ናብ ኩርሱ ተመሊሱ ኮፍ በለ። ቶም ኣእዛኑ በቲ ምቕንጣው ዝኣክል ሰመርመር ይብሎ ነበረ። ግናኸ ምስታ ጓል ብምዝራቡ ብልቡ ሓጎስ ይስምዖ ነበረ። ምዕራፍ 5፣ መፍረስቲ ሕጊ። ቶም ከጽንዕ ኢሉ መጽሓፍ ከፊቱ ኮፍ በለ። ግናኸ ሓሳባቱ ኣብ ሓደ ምቋም ኣብይዎ በበይኑ ዝኾነ ሓሳባት ሃለው ዘብሎ ስለ ዝነበረ ምምጥላዕን ምንብሃቑን ስለ ዘብዝሐ መጽናዕቱ ከቋርጽ ግድን ኮኖ። ኣዝዩ ከቢድን ኣየሩ ደው ዝበለን መዓልቲ ስለ ዝነበረ ምስትንፋስ ስኢኑ ፍርቂ መዓልቲ ቀልጢፉ ክኣኽለሉ ይጽበ ስለ ዝነበረ እዛ መዓልቲ እዚኣ ኣዝያ ነዋሕ መዓልቲ ኮይና ተሰምዓቶ። እታ ብልሙዕ ኣቑጽልቲ እተኸድነት ካርዲፍ እትበሃል እምባ ኣማዕዲኻ ክትሪኣ ከለኻ ካብቲ ብርቱዕ ዋዒ እተላዕለ እትነድድ ዘላ እምባ ትመስል ነበረት። ኣዕዋፍ ከይተረፉ እውን ካብቲ ዋዒ እተላዕለ ብሃኬት ዝዝንብያ ዘለዋ ይመስላ ነበራ። ብጀካተን ዝደቀሳ ኣሓ እንተዘይኮይኑ ካልእ ፈጺሙ ዝንቀሳቐስ ፍጥረት ኣይነበረን። በዚ ምኽንያት እዚ ቶም ካብዚ ከቢድ መዓልቲ እዝን ካብቲ ደው ዝበለ ኣየርን ከይተፈለጦ ከውጽኦ ዝኽእል ብልሓት ይምህዝ ነበረ። ብዕድል እቲ ናይ ንግሆ ትምህርቲ ምስ ተወድአ ቶም እናጎየየ ናብ ቤኪ ሳቸር ከደ። ክልተኦም ብሓንሳብ ኮፍ ኢሎም ሓደ ወረቐት ቀሪቦም ክስእሉ ጀመሩ። ቶም ንቤኪ ብኢዳ ሒዙ እናመርሓ ሓንቲ ኣዝያ ጽብቕቲ ገዛ ከስእላ ስለ ዝኸኣለ ብዙሕ ተሓጎሰ። ኣናጹ ጌርኪ ምጽዋት ዶ ይፍተወኪ እዩ? ኣይፍተወንን። ጉድ እየን ከፍርሃኒ። ኣነ እውን እፈርሀን እየ፣ ምናዳ እኳ ጥዑያት እንተኾይነን ፈጺመ ኣይቀርበንን እየ። ገሊኦም ቆልዑ ነተን ምዉታት ኣናጹ ብገመድ ኣሲሮም ኣብ ልዕሊኦም ከዝርወን ከለዉ ናባይ ተበቲኸን ከይወድቃ ጥራሕ እየን ዘፍርሃኒ። ሓቅኻ፣ ካብኡ ዝኸፍእ ከ እንታይ ኣሎ? ቶም፣ ዕጣን ምሕያኽ ከ ትፈቱ ዶ? ንስኺ ኸ? ከም እትፈትዊ ፈሊጠ እንተዝኸውን ገዚአ መምጻእኹልኪ ነይረ። ደሓን ኣለኒ፣ ትፈቱ እንተኾንካ ክህበካ። እዚ ኢላ መቒላ ንቶም ዕጣን ሃበቶ። ኮፍ ኢሎም ብሓጎስ ዕጣኖም እናሓየኹ ዕላሎም ቀጸሉ። ኣብ ሰርከስ ዶ ኬድኪ ትፈልጢ ቤኪ? ከመይ ደኣ፣ ነቦይ እንተዘይኣኾረዮ ኩሉ ግዜ እዩ ናብኡ ዝወስደኒ። ሕጂ እውን ክወስደኒ ኣተስፊኒ ኣሎ። ኣነ ከምኡ ገይሩ ዝፍተወኒ ነገር የልቦን። ሰለስተ ኣርባዕተ ግዜ ዘይኮነስ ብዙሕ ግዜ እየ ዝኸይድ። ኣየኖት ይፍተዉኒ ይመስለኪ? እቶም ምስ ኣናብስ ዝጻወቱ። ምስ ዓበኹ ከምኦም ክኸውን እየ። ሓቅኻ ዶ ኢኻ? ከሲብካ። ኣነ እውን ንዓኣቶም እየ ዝፈቱ። ምናዳ እኳ እቲ ጽቡቕ ክዳውንቶም ምስ ተኸድኑ ኣዝዮም እዮም ዝፍተዉኻ፣ ባህ እዮም ዘብሉ። ደሞዞም ንመዓልቲ 1 ቅርሺ ከም ዝኾነ ቤን ሮጀርስ ነጊርኒ። ስለዚ ሒደት ደሞዝ የብሎምን። ንብረቶም ጽቡቕ እዩ። ቤኪ፣ ካብ ሕጂ ንኔው ኣነን ንስኽን መሓዙት ኢና። ብጀካይ ካልእ መሓዛ ኣይትግበሪ። ኣነን ንስኽን ኩሉ ግዜ ካብ ገዛና ንቤት ትምህርትና፣ ካብ ቤት ትምህርትና ድማ ንገዛና በይንና ጥራሕ ብሓንሳብ ንመላለስ ኢና። ብግዜ በዓል እውን ምንም ኣይንፈላለ። ሕራይ፣ ሓቅኻ፣ ኩሉ ግዜ ክልተና ጥራሕ ብሓንሳብ ንመላለስ። ቅድሚ ሕጂ ኣነን ኣሚ ሎረንስን፣ ቤኪ ስም ኣሚ ምስ ሰምዐት ኣፍጥጥ ኣቢላ ብናይ ምግራም ኣረኣእያ ስለ ዝጠመተቶ፣ ቶም ክፉእ እተዛረበ ኮይኑ ስለ ተሰምዖ ዘረባ ጠፊእዎ ስቕ በለ። እንታይ ኢኻ ዝበልካ? ካባይ ንኣሚ ሎረንስ ትፈቱ? እናበለት ክትበኪ ጀመረት። ኣይትብከዪ ቤኪ፣ ንዓኣ መዓስ ፈትዋ ኢለኪ? እወ ትፈትዋ፣ ትፈትዋ እንተዘይትኸውን ደኣ እንታይ ኢልካ ሕጂ ትዝክራ? ቶም ናብኣ ቀሪቡ ክእብዳ እንተደለየ እናበኸየት ደፊኣቶ ካብኡ ርሒቓ ከደት። ቶም በቲ ዝኾነ ነገር ሰንቢዱ እንታይ ከም ዝገብር ጠፊእዎ ዕንድ ኢሉ ተረፈ። ቤኪ፣ ብጀካኺ ካልእ ዝፈትዎ ሰብ የብለይን። ቤኪ ምምላስ ኣበየቶ። ቤኪ፣ ስምዕኒ እሞ ክነግረኪ። ቤኪ ዘረብኡ ከይዓጀባ ብኽያታ ትቕጽል ነበረት። ቶም ምናልባት እንተጠበራ ኢሉ ነታ ኣዝዩ ዘፍቅራ ብኣስራዚ እተሰርሐት መኽፈት ማዕጾ ካብ ጅብኡ ኣውጺኡ መታን ከርእያ ሓፍ ኣቢሉ፣ ቤኪ፣ ስቕ እንተኢልኪ እዛ ትርእይያ ዘለኺ ክህበኪ እየ በላ። ንሳ ግና ብኢዳ ጌራ ቀሊዓ ናብ ምድሪ ውደቐታ። በዚ ቶም ኮርዩ ሓዲግዋ ከደ። ካብ ቤት ትምህርቲ ኣብኲሩ ምሉእ ምሸት ፈቐዶ እምባን ኩርባን ኮብለል ክብል ኣምሰየ። ድሕሪ ፍርቂ ሰዓት ቶም ብድሕሪ ናይታ ሰበይቲ ዳግላስ ዝነበረት ቤት ገይሩ እምባ ካርዲፍ ሓሊፉ ነታ ቤት ትምህርቱ ምርኣይ ክሳዕ ዝስእን ኣርሒቑ ከደ። ኣብቲ ጭፍን ዝበለ ጫካ ዱር ኣትዩ ኣብ ትሕቲ ሓንቲ ዓባይ ሳግላ ኮፍ በለ። ኢዱ ኣብ ብርኩ፣ ገጹ ኣብ መንጎ ኣእዳዉ ገይሩ ተጨቢጡ ንነዊሕ ግዜ ኮፍ በለ። ኣብ ዓለም ምንባር ብጭንቂ ምንባር ማለት ከም ዝኾነ ተረድአ። ሞይትካ ንዘለኣለም ንፋስ ኣብ ልዕሊ እቲ ጥቓ መቓብርካ ዝርከብ ሳዕርን ዕምባባታትን እናነፈሰ፣ ንስኻ ድማ ኣብ ውሽጢ መቓብርካ እንተትድቅስ ዝሳቕየካ ነገር ምንም ክርከብ ኣይምተኻእለን ነይሩ እናበለ ይሓስብ ነበረ። ናብ ትምህርቲ ሰንበት ብስርዓት ዝመላለስ እንተዝነብር ሕጂ ክመውት ኣይምጸለን ነይሩ። ነታ ጓል በቲ ዝገበረቶ ብዙሕ ተቐየመላ። ብስርዓት እናገበረ እኳ ዝዛረብ እንተነበረ፣ ንሳ ከም ሓደ ኸልቢ ጌራ ስለ ዘሳጎገቶ፣ ሓደ መዓልቲ በቲ ዝገበረቶ ከም እትጠዓስ እናሓሰበ ንቑሩብ እዋን ክመውት እንተዝኽእል ብዙሕ ነገራት ክዕዘብ ከም ዝኽእል ይመስሎ ነበረ። ከምዚ ኢሉ ክሓስብ ከሎ፣ ካብቲ ሓደ ወገን ናይቲ ዱር ድምጺ ናይ ሓንቲ ታቱላ ካብ ርሑቕ ቀስ ኢሉ ኸድህ ሰምዐ። ቶም ጅቡ ውፂኡ ኣብ ሓንቲ ዝፈልሐ ጨናፍር ዝነበራ ኦም ከይዱ ሃሰስ ኢሉ ካብኡ መንትግን ኩናትን ሓደ ብዕንጨይቲ እተሰርሐ ሴፍን ሓንቲ ታቱላን ኣውፂኡ እናጎየ ኸደ። ኣብ ሓደ እግሪ ዓቢ ኦም ደው ኢሉ ነታ ታቱልኡ ነፊሑ ገደፋ። ናብዝን ናብትን እናኸደ ብጥንቃቐ ይጥምት ነበረ። ሰባት ዘይተጓነፍዎ እኳ ክንሶም ሰብ ከም ዝረአ፣ "ኣቱም ሰባት እንሆ መጺአልኩም፣ ደስ ይበልኩም፣ ክሳዕ መሊሰ ብታቱላይ ዝጽዋዓኩም ኣብ ዘዘለኹምዎ ቦታ ተሓቢእኩም ጽንሑ" በለ። ጆ ሃርፐር ከምቲ ቶም ሒዝዎን ተኸዲንዎን ዝነበረ ገይሩ ደበኽ በለ። "ዶ በል፣ መን እዩ እዚ ብዘይ ፍቓደይ ኣብዚ ዱር ናይ ሸርውድ ክኣቱ ዝደፍር?" ኢሉ ቶም ጨርሐ። "ኣነ ፈረሰኛ ኣነ ዶ? መን እዩ ንኣይ ፍቓድ የብልካን ኢሉ ናብዚ ንምእታው ዝኽልክለኒ? እንታዋይ ቀጣፊ እዩ፣ ንዓይ ቀጣፊ?" እናበለ ቶም ጻውቶም ብዛዕባ ናይታ ኣዝዮም ዝፈትውዋ ሮቢን ሁድ እትብል መጽሓፍ ከም ዝኾነ ንጆ ነገሮ። "እንታዋይ ሰነፍ እዩ ከምዚ እናበለ ክዛረበኒ ዝደፍር? ሮቢን ሁድ መን ምዃኑ ዶ ይትፈልጥን ኢኻ? ኣነ ሮቢን ሁድ እየ። ሓይሊ እንተልዩካ ሕጂ ክርእየካ እየ። ሮቢን ሁድ እቲ ውሩይ ሽፍታ፣ ካባኻ ዝሰንፍከ እንታይ ኣለኒ? ድሎ ክገጥመካ እየ።" ሴፍ መሊሖም ገጽ ንገጽ ተራኸቡ። ኣእጋሮም ንቕድሚት ገጾም ወርዊሮም ብዘይ ዕረፍቲ ኣዝዮም እናተጠንቀቑ ክዋግኡ ጀመሩ። ድሓር ቶም፣ "ውደቐለይ እባ፣ ውደቕ። እንታይ ኮንካ ዘይትወድቕ?" ኢሉ ተዛረቦ። "ከመይ ኢለ ኣነ ወድቕ? ንስኻ ደኣ ዘይትወድቕ? ንስኻ ክትወድቕ ዝግብኣካ። ኣነ ይኮንኩን ዝወድቕ፣ ኣብቲ መጽሓፍ ከም ዘሎ።" ቀልጢፉ ኢዱ ንድሕሪት ምልስ ኣቢሉ ነቲ ትዕቢተኛ ፈረሰኛ ቀቲሉ ሓደ ጎይ ዝብል። "ንስኻ ክትጥወ ኢልካ ፈትን፣ ኣነ ድማ ብድሕሪኻ ክወግኣካ እየ።" ጆ ከምቲ እቲ መጽሓፍ ዝብሎ ክስዕብ ደልየ። ስለዚ ግልብጥ በለ እሞ ቶም ብድሕሪኡ መጺኡ ምስ ወግኦ ዘርጋሕ ኢሉ ወደቐ። እናተንሰ፣ "በል ሕጂ ኣነ ቀትለካ እዩ ዝግብኣኒ" በሎ። "ኣይኮነን፣ ከምኡ መዓስ ኮይኑ? ኣብ መጽሓፍ ከምኡ ይኮነን ተጻሒፉ ዘሎ። እምበኣር ከምኡ ትገብር ትኾንካ ይጻወትን እየ። በል ጸወታ ንቐይር። ኣነ እቲ ዘብዐኛ ናይ ኖቲንግሃም ክኸውን እየ፣ ንስኻ ሮቢን ሁድ ኩን። ጽንሕ ኢልካ ንስኻ ቅተለኒ ኢኻ።" በዚ ክልቲኦም ተሰማሚዖም ትጽውት ኣምሰዩ። ኣብ መወዳእታ ቶም ሮቢን ሁድ ኮነ። ዝመውት ከም ዘሎ እናመሰለ ካብ መወጋእቱ ደም ዛሕዛሕ ይብሎ ከም ዝነበረ ኣብ ምድሪ ዘርጋሕጋሕ ይብል ነበረ። ጆ ኸዓ ከም ሓደ ካብቶም ብጾቱ ዝነበሩ ሽፍታ ኮይኑ እናነብዐ ነታ ኹናት ብሓይሊ ስሒቡ ኣውፂኡ ኣብተን ርጉማት ኣእዳው ሓዛ። እዚ ምስ ረኣየ ቶም ኣብታ እዛ ኹናት እዚኣ ተወሪራ ትወድቀላ ቦታ ኣብኣ ሬሳ ናይ ሮቢን ሁድ ቅበሩ በሎ። ነታ ኹናት ወርዊሩ ሓዲጉ ከም ምዉት ኮይኑ ክወድቕ ክብል ከሎ እሾኽ ወጊኡ ሓደጎ እሞ ነጢሩ ኪርኪር ኢሉ እናሰሓቐ ተንሰ። ሽዑ ክልቲኦም ክዳውንቶም ተኸዲኖም ነቲ ዝነበረ ኣጽዋር ኣብቲ ተሓቢእዎ ዝነበረ ቦታ ሓቢኦም ከም ቀደም ሎሚ እውን ሽፍታ ብዘይምህላዎም እናጓሃዩ ኸዱ። ካብ ፕሬዚደንት ናይ ሕቡራት ሃገራት ኣሜሪካ ምዃን ንሓደ ዓመት ጥራሕ ኣብ ዱር ናይ ሸርውድ ሸፊትካ ምቕማጥ ይሓይሽ ኮይኑ ተሰምዖም። ምዕራፍ 6 ይቕጽል። ንእስነት ቶም ሶዌር።